ንነዊሕ ግዜ ካብ ምግቢ ተዓቂብኩም ስፖርት ሰሪሕኩም ጾም ጸይምኩም ግን እቲ ኣብ ከብድኩም ዘሎ ሰብሒ ክጠፍእ ኣይከኣልን። ምናልባት ስለምንታይ ኢልኩም ተሓትትሉ መልሱ ቀሊል እዩ። ጸላኢኩም እቲ ትበልዕዎ እንጀራ ወይ ድማ ሽኮር ኣይኮነን። እቲ ጸላኢ ኣብ ውሽጢ ደምኩም ዘሎ ኮርቲዞል ዝበሃል ሆርሞን እዩ። እዚ ሆርሞን እዚ እንተልዩ ማይ ጥራይ ሰቲኹም እውን እቲ ሰብሒ ከብድኩም ኣይጠፍእን እዩ። ንምንታይ? ምክንያቱ ኣካላትና ኣብ ሓደጋ ኣለኹ ኢሉ ስለ ዝሓስብ ነቲ ዘሎ ስብሒ ከም መኽዘን ይሕዞ። ሎሚ ነዚ ኮርቲዞል ብኸመይ ነጥፍኦን ኣካላትና ከመይ ገይሩ ስብሒ ከም ዘቃጽል ክንቅይሮን ክነግረኩም እየ። እስኪ ሕሰብዎ። ኣብ ቅድሚ መስትያት ደው ኢልኩም ንርእስኩም ትርእዮ ኣለኹም። ዝገበርኩምዎ ጻዕሪ ቀሊል ኣይኮነን። ንኣዋርሕ ዝኣክል ካብቲ ትፈትዎ ምግቢ ተዓቂብኩም ንጎሆ ተሲኹም ጎይኹም ማይ ከም ዓሳ ሰቲኹም እቲ ሽኮር እቲ ቅብኣት እቲ ጣዕሚ ዘለዎ ኩሉ ነገር ሓዲኩሞ ብወረቐት ክረአ ከሎ እቲ ኣብ ከብድኩም ዘሎ ስብሒ ክጠፍእ ነይርዎ። ባዮሎጂ ከምኡ እዩ ዝብል ካሎሪ እንተነኪኻ ክብደት ይጎድል። ግን እቲ መስትያት ካልእ ነገር እዩ ዝነግረኩም ዘሎ። እቲ ስብሒ ከብዲ ልክዕ ከም ሓደ ዓርቢ መዓልቲ ዝተጠበቐ ማስትሽ ተለጢፉ ኣብ ቦቱ ኣሎ። ዋላ ሓንቲ ለውጢ የለን። ገሊኡ ቦታታት ሰውነትኩም ክቐጥን ከሎ እቲ ኣብ ከብድኩም ዘሎ ስብሒ ግን መሊሱ ዝረጎደ ይመስል። እዚ ስለምንታይ እዩ? ኣካላትኩም ድዩ ዝክሕደኩም ዘሎ ወይስ ዝገበርኩምዎ ጻዕሪ እዩ ብቕዓት ዘይብሉ? መልሱ ዘሰንብድ እዩ። ንዓመታት ዝተነገረኩም ነገር ኩሉ ጌጋ ክኸውን ይኽእል እዩ። ጸላኢኹም እቲ ትበልዕዎ እንጀራ ኣይኮነን። ጸላኢኹም እቲ ትሰትይዎ ሽኮር ኣይኮነን። ዋላ እቲ ትሰርሕዎ ስፖርት እውን ኣይኮነን። እቲ ሓቀኛ ጸላኢ ኣብዚ ሰዓት እዚ ልክዕ ሕጂ እዚ ቪድዮ ክትሰምዑ ከለኹም ኣብ ውሽጢ ደምኩም ብህርፋን ይዘውር ኣሎ። ስሙ ኮርቲዞል ይበሃል። እዚ ሆርሞን እዚ ኣብ ውሽጥኩም ክሳብ ዘሎ ዋላ ኣየር ጥራይ እናተፈስኩም ንበሩ እቲ ሰብሒ ከብድኩም ካብ ቦትኡ ንንእሽተይ እውን ኣይቐንስን እዩ። ስለምንታይ? ምክንያቱ ኣካላትኩም ኣብ ሓደ ዘይርአ ናይ ሓደጋ ግዜ ስለ ዘሎ። ሎሚ ነዚ ምስጢር እዚ ክንቆልዕ ኢና። ሓኪምኩም ዘይነገረኩም ኣብ ጂም ዘይተምሃርኩምሞ ብዛዕባ ሰውነትኩም ዘሎ ዓሚቕ ሓቂ ሎሚ ክትፈልጥዎ ኢኹም። ከመይ ጌርና ኢና ንሰብነትና ስብሒ ምኽዛን ኣቋርፁሞ ሰብሒ ምቅጻል ጀምር ኢልና ትእዛዝ ንህቦ? መልሱ ኣብዛ ቪድዮ ኣሎ። ጽን ኢልኩም ስምዑ። እቲ ሳይንስ ብቐሊሉ ንምርዳእ ብዛንታ መልክዕ ክነግረኩም ናብ 1000 ዓመታት ንድሕሪት ክምለስ ናብቲ መበገስ ወዲ ሰብ። ሰብነትና ሎሚ ዘለናዮ ዘመናዊ ህይወት ክነብር ተባሂሉ ተሰርሐ ኣይኮነን። እዚ ሕጂ ዝረቢስኩሞ ዘለኹም ስጋ ቅድሚ 10 ዓመታት ኣብ ጫካ ንኽነብር ምስ ኣራዊት ክቃለስ ካብ ሓደጋ ክሃድም እዩ ዲዛይን ተገይሩ። ኣብቲ ግዜቲ ጭንቀት ማለት ሓደ ነገር እዩ ነይሩ። ንሱ ድማ ኣራዊት። ሓደ ሽማግለ ኣብ ጫካ ይኸይድ ኣሎ ንበል። ሃንደበት ሓደ ነብሪ ይርኢ። ኣብዛ ቅጽበት እዚኣ ኣእምሮ ሓደ ህፁፅ መልእኽቲ ናብ ክልተ ንኣሽቱ ሆርሞናት ይሰድድ። እዚኣተን ኣብ ልዕሊ ኩሊትና ዝርከባ ኣድሬናል ግላንድስ ይበሃላ። እዘን ሆርሞናት ነቲ ኮርቲዞል ዝበሃል ሆርሞን ናብ ደም ይፍንዎ። ሽዑ እንታይ ይፍጠር? ሰብነትና ሓደ ዕላማ ጥራይ እዩ ዘለዎ፣ ህይወት ኣድሕን። ስለዚ ልብና ብፍጥነት ይወቅዕ፣ ደምና ናብቶም ዓበይቲ ጨዋራታት ናብ እግርናን ኢድናን ይውሕዝ። ስለምንታይ? ምእንቲ ክንሃድም ወይ ክንቃለስ። ኩሉ ኣብ ሰውነትና ዘሎ ግሉኮስ ወይ ሽኮር ናብ ጉልበት ይቕየር። እዚ መስርሕ እዚ ምቅዳስ ወይ ምህዳም ይበሃል። እዚ ንህይወትና ኣዝዩ ጠቓሚ እዩ ነይሩ። ካብቲ ነብሪ ሃዲምና ምስ ሰምለጥና እቲ ኮርቲዞል ይወርድ፣ ሰውነትና ድማ ናብ ሰላም ይምለስ። ግን ኣብዚ ዘለናዮ ዘመን ሓደ ዓብዪ ዘይርአ ክልተ ሓሳብ ተፈጢሩ ኣሎ። ሎሚ ኣራዊት ወይ ነብሪ ኣየሰጎናን ዘሎ። ዋላ ሓደ ነብሪ ክበልዐና ዝጽበ የለን። ግን እቲ ስርዓት ኣካላትና ኣይተቐየረን። ኣካላትና ነቲ ዝፈጥረሉ ጭንቀት ኩሉ ብሓደ ዓይኒ እዩ ዝርዮ። ናይ ገዛ ክራይ ሓሲብኩም ትጭነቁ። ኣካላትኩም ነብሪ መፅኡ ኢሉ ይሓስብ። ሓለቓኹም ኣብ ስራሕ ተተቆጢዕኩም ነብሪ መፅኡ ኢሉ ይሓስብ። ትራፊክ ጃም ተፈጢሩ ተተበሳጭኹም ሕጂ እውን ነብስኹም ነብሪ ከም ዝመፅኡ እዩ ዝሓስብ። ናይ ሞባይልኩም ኖቲፊኬሽን ድምፂ ክትሰምዑ ከለኹም ሰሚዕኹም ክትስንብዱ ከለኹም ሕጂ እውን ነብሪ መፅኡ ኢሉ ይሓስብ። እንታይ ይፍጠር ኣሎ ተረዲእኩም? ኣብ ክንዲ ሓንሳብ መፅኡ ዝጠፍእ ሓደጋ እቲ ነብሪ ሙሉእ መዓልቲ ሙሉእ ለይቲ ምሳና ይነብር ኣሎ። ሰውነትኩም ኣብ 24 ሰዓት ነቲ ኮርቲዞል ዝበሃል መርዚ ናብ ደምኩም ይፍንዎ ኣሎ። እሞ እዚ ኮርቲዞል ቀጻሊ ኣብ ደም ምስ ዝጸንሕ እንታይ ይገብር? ኣብዚ እዩ ትጸገም ዝጅምር። ኮርቲዞል ንሰውነትና ሓደ ትእዛዝ የመሓላልፍ። ሃየ ኣብ ሓደጋ ኢና ዘለና። ኩሉ ዘሎ ጉልበት ዓቅቦ። ምግቢ ኣይትዕቐቕ። ጽባሕ ንጎሆ ምግቢ ንረክብ ኣይንረክብን ኣይንፈልጥን ኢና። ስለዚ ዝረኸብካዮ ነገር ኩሉ ናብ ስብሒ ቀይርካ ኣክቦ ይብል። ብፍላይ ድማ ኮርቲዞል ሓደ ፍሉይ ቦታ እዩ ዝመርጽ ኣብ ከባቢ ከብድና። ስለምንታይ ኣብ ከብዲ? ምክንያቱ እቲ ኣብ ከብድና ዘሎ ስብሒ ካብቲ ኣብ ኢድና ወይ እግርና ዘሎ ስብሒ ይፍለ እዩ። እዚ ኣብ ከብዲ ዘሎ ስብሒ ብዙሕ ናይ ደም ስር ኣለዎ። ስለዚ ሰብነትና ሓደጋ እንተመፅኡ ብፍጥነት ሓይሊ ንምርካብ እዚ ኣብ ከብዲ ዘሎ ስብሒ ጥዕመኒ እዩ ኢሉ ይሓስብ።
ከም ሓደ ባንኪ ገይሩ ዝጥቀመሉ ዘሎ ስለዚ ኮርቲዞል ኣብ ደምኩም እስከብ ዘሎ ሰውነትኩም መኽዘን ይሃንጽ ኣሎ ማለት እዩ ዋላ ሰላጣ ጥራይ ብልዑ ዋላ ማይ ጥራይ ስተዩ ሰውነትኩም ነታ ዝረኸባ ንኣሽቱ ጉልበት ናብ ስብሒ ቀይሩ ኣብ ከብድኩም ልጥፍ ከም ትብል ይገብራ ሕስብ እስከብልዎ ብዙሓት ሰባት ትፈልጡ ትኾኑ ብዙሕ ዝበልዑ ግን ቀጠንቲ ዝኾኑ በቲ ካልእ ወገን ድማ ብርጭቆ ማይ ብምርኣይ ጥራይ ዝረግዱ ዝመስሉ ሰባት ኣለዉ እቲ ፍልሊ እቲ ምግቢ ዘይኮነስ እቲ ሆርሞን እዩ ብዙሓት ሰባት ከብዶም ክሪኡ ከለዉ ይበሳጨው ክብደት ክንከለን ይብሉ ሽዑ እንታይ ይገብሩ ቀዳማይ ምግቢ ይቋርጹ ካሎሪ ይንክዩ ካልኣይ ከቢድ ስፖርት ጉያ ጂም ይጅምሩ እዚ ቁኑዕ ዝመስል ስጉምቲ እዩ ግን ኣይኮነን ዓብይ ጌጋ እዩ ሰብነትኩም ብኮርቲዞል ተወጢሩ ኣብ ሓደጋ ኣለኹ ኢሉ እናተጨነቐ ከሎ ሃንደበት ምግቢ ትኽልኽልዎ ሽዑ ሰብነትኩም እንታይ ዝብል ይመስለኩም ጠፍየ እቲ ዝፈርሖ ዝነበሩ ሓደጋ መፅዩ ረኣዩ ሕጁ ካብ ምግቢ ተሳኢኑ ይብል ሽዑ እንታይ ይገብር ነቲ ኮርቲዞል ዕፅፊ ይውስኾ ሜታቦሊዝም ወይ ምቅጻል ምግቢ ደው የብሎ ከመይ ኢሉ ንዘለዎ ስብሒ የባኽን ጽባሕ ዝበልዖ ከም ዘየለና ፈለጠ ብተወሳኺ ነቲ ዝደኻመ ሰብነትኩም ሒዝኩም ናብ ጂም ትኸዱ ንሰዓታት ትጎዩ ትርህፁ እዚ ጉያ እዚ ንሰብነትኩም ወይ ጭንቀት እዩ ከምዚ ገይሩ ዝጎይ ዘሎ ብርግጽ ካብ ኣራዊት ካብ ነብሪ ይሃድም ስለ ዘሎ ኢሉ ንሰብነትኩም ይድምድም ስለዚ ዝያዳ ጻዕሪ ዝያዳ ኮርቲዞል ይፈጥር ዝያዳ ኮርቲዞል ድማ ዝያዳ ስብሒ ከብዲ ይክብ እዚ እቲ ጸገም ብዙሓት ሰባት ኣብዚ እዮም ዝወድቁ ንዓመታት ይደኽሙ ውጽኢት ግን የለን እንታይ ኮይነ እየ ኢሎም ተስፋ ይቆርጹ ኣይኮነን ባዮሎጂ እዩ ምስ ባዮሎጂ ሰውነትኩም ኩናት ገጢምኩም ስለ ዘለኹም ሰውነትኩም ድማ ይከላኸል ኣሎ እሞ እንታይ እቲ መፍትሒ ከመይ ጌርና ነዚ ኣላርም ነጥፎ ከመይ ጌርና ንሰብነትና ድሓን ኩሉ ሰላም እዩ ነቲ ስብሒ ክትለቁ ትኽእል ኢኻ እቲ ባንኪ ክፈቶ ኢልና ንረድኦ መልሱ ሓደ ኪኒን ብምሓት ዝመጽእ ኣይኮነን ንነፍስና ንኣነባብራና ከም ብሓዱሽ ሪፕሮግራም ብምጓር ዝመጽእ ሰለስተ ዓበይቲ ወሳኒ ዝኾኑ ቁልፍታት ክበኩም እየ ነዚኦም እንተተግቢርኩም እቲ ለውጢ ኣስማት እዩ ዝመስል ሰብነትና ስብሒ ዘቃጽሎ መዓስ ይመስለኩም ኣብ ጅም ኣይኮነን ኣብ ጅም ጨዋዳ ይሰርሕ ስብሒ ዝቃጽል ለይቲ ክንደቅስ ከለና እዩ ብተፈጥሮ ኮርቲዞል ሓደ ሳይክል ኣለዎ ንግሆ ክንትስእ ከለና ኮርቲዞል ልዕል ክብል ኣለዎ ምሸት ፀሓይ ክትዓርብ ከላ ግን ኮርቲዞል ክወርድ ኣለዎ ኮርቲዞል ምስ ወረደ ናይ ድቃስ ሆርሞንን ናይ ዕቤት ጽገና ሆርሞንን ወይ ከዓ ግሮዝ ሆርሞን ይትክኡ እዚ ግሮዝ ሆርሞን ዝበሃል እቲ ቀንዲ ስብሒ ዘቃጽል መኪና እዩ ግን ምሸት ሰዓት 4 ወይ 5 ቴሌፎንኩም ሒዝኩም ኣብ ቲክቶክ ወይ ፌስቡክ ትጋላበጡ እንተሊኹም እቲ ካብ ሞባይልኩም ዝወጽእ ሰማያዊ ብርሃን ንኣእምሮኹም ገና ቀትሪ እዩ ፀሓይ ኣላ ዝብል ጌጋ መልእኽቲ ይሰድድ ስለዚ ኮርቲዞልኩም ኣይወርድን ኮርቲዞል እንተዘይወሪዱ ግሮዝ ሆርሞን ኣይመጽእን ግሮዝ ሆርሞን እንተዘይመጽኡ ስብሒ ምቅጻል የለን እንታይ ደኣዩ ክትገብሩ ዘለኩም እቲ ቀዳማይ ድቃስኩም ኣኽብሩ እንተወሓደ ኣብ መዓልቲ ካብ 7 ክሳብ 8 ሰዓት ደቅሱ ካልኣይ ቅድሚ ምድቃስኩም ንሓደ ሰዓት ኩሉ ኤሌክትሮኒክስ ኣጥፉ ካብ ኢድኩም ኣርሕቑ ሳልሳይ ድቃስኩም ጥዑም ክኸውን ክፍልኩም ጸልማት ይኹን ጽቡቕ ድቃስ ምስ ትድቅሱ ንግሆ ክትስኡ ከለኹም ኮርቲዞልኩም ይወርድ ሰውነትኩም ድማ ለይቲ ሙሉእ ፋት በርኒንግ ሙድ እቲ ይሕደሮ እቲ ካልኣይ ድማ ትክክለኛ ዝኾነ ስፖርት ምስራሕ ቅድም ኢለ ከም ዝገለጽክዎ ንሰዓታት ምግያይ ንኮርቲዞል ይውስኾ እዩ እሞ ስፖርት ኣይንስራሕ ኣይኮነን ዓይነት ስፖርት ንቐይር ንኮርቲዞል ዘውርድ ንስብሒ ድማ ዘቃጽል ሓደ ፉትን ስፖርት ኣሎ ንሱ ድማ ህዱእ ናይ እግሪ ጉዕዞ እዩ እዚ ቀሊል ክመስል ይኽእል እዩ ብምኻድ ጥራይ ከመይ ኢለ ክቐጥን ትብሉ ትህልዉ ሳይንሱ ከምዚ እዩ ህድእ ኢልካ ምጓዓዝ ንልብና ብዙሕ ኣይሃርምን እዩ ልብና ብዙሕ እንተዘይሃሪሙ ሰብነትና ኣብ ሓደጋ የለኹን ስለዚ ግሉኮዝ ዘይኮነስ ስብሒ ከቃጽል ይኽእል ይብል ብፍላይ ድማ ኣብ ተፈጥሮ ቦታ ገረብ ዘለዎ ንፋስ ዘለዎ ቦታ ምጓዓዝ ምስ ተፈጥሮ ምርኻብ ንኮርቲዞል ደረጃ ብፍጥነት ይዘውርዶ ስለዚ ኣብ ክንዲ ኣብ ትሬድሚል ወይ ኣብ መንገዲ ትጎይ እንተኮይንኩም መዓልታዊና 45 ደቂቃ ወይ 1 ሰዓት ህድእ ዝበለ ጉዕዞ ግበሩ ሞባይልኩም ኣብ ጅባኹም ግደፍዋ ንፋስ ኣስተማቕሩ እዚ ንኣእምሮኹም ዕረፍቲ ንስብሒ ከብድኩም ድማ ሞት እዩ እቲ ሳልሳይ ድማ ምግቢ ኣብዚ ክንጥንቅቕ ዘለና ብዛዕባ ካሎሪ ምቁፃር ዘይኮነስ ንሆርሞን ዝሕግዝ ኒውትረንት ምምጋብ እዩ ኮርቲዞል ልዕል ክብል ከሎ ሰብነትና ብዙሕ ሚነራላት እዩ ዝጥቀም ብፍላይ ክልተ ነገራት ፖታሲየምን ማግኒዝየምን እዚኦም ንነርቭ ሲስተምና ዘረጋግኡ እዮም ፖታሲየም ኣብ ይርከብ ኣብ ኣቮካዶ ኣብ ሰላጣ ኣብ ቀጠልያ ዝለበሱ ኣሕምልቲ ንኣብነት ሓንቲ ኣቮካዶ ካብ 3 ሙዝ ዝበለጸ ፖታሲየም ኣለዋ መዓልታዊ ዓቢ ሰላጣ ምምጋብ ነዚ ጠለብ ይመልኦ ማግኒዝየም ድማ ሪላክሴሽን ሚነራል ተባሂሉ ይፍለጥ
ጨዋራትና ከም ዝዘናጉዕ ይገብር። ብኣንጻሩ ግን ጸላኢ ቁጥሪ 1 ሽኮር ወይ ከዓ ግሉኮዝ እዩ። ሽኮር ምስ ትበልዑ ኢንሱሊን ይውስኽ። ኢንሱሊን ምስ ወሰኸ ኮርቲዞል ይስዕብ። እዚኦም ክልተ ንሓዊ ነዳዲ ከም ምውሳኽ እዮም። ስለዚ ነቲ ሽኮር፣ ነቲ ኬክ፣ ነቲ ፓስታ ቀስ እናበልኩም ብጥዑይ ስብሒ ከም እንቋቁሖ፣ ስጋ፣ ኣሕምልቲ ተክእዎ። ካልእ ዓብ ነገር ቡን። ንሕና ሓበሻ ቡን ንፈቱ ኢና፣ ግን ቡን ንባዕሉ ኮርቲዞል እዩ ዝውስኽ። ንጉሆ ሓንቲ ኩባያ ቡን ፀገም የብላን። ግን ሙሉእ መዓልቲ 4 ወይ 5 ኩባያ ቡን ትሰትዩ እንተሊኹም ንጭንቀትኩም ቤንዚን ትለኽዎ ኣለኹም ማለት እዩ። እስኪ ንቁርብ ግዜ ቡንኩም ቀንስዎ፣ እቲ ለውጢ ክትርእይዎ ኢኹም። ክቡራት ተመልከቲ፣ ስብሒ ከብዲ ናይ መልክዕ ጉዳይ ጥራይ ኣይኮነን፣ ናይ ጥዕና ጉዳይ እዩ፣ ናይ ውሽጣዊ ሰላም ጉዳይ እዩ። ካብ ሎሚ ጀሚርኩም ምስ ሰብነትኩም ምቅላስ ኣቋርፁ። ሰብነትኩም ጸላኢኹም ኣይኮነን፣ ንሱ ክሕግዘኩም ንዓኹም ከድሕን እዩ ዝደሊ። እቲ ሽግር እቲ ንሱ ተሰኪምዎ ዘሎ ሸኽሚ እዩ። ሸኽሚ ጭንቀት፣ ሸኽሚ ዘይምድቃስ፣ ሸኽሚ ጥዑም ምግቢ። ንሰብነትኩም ስምዓኒ ኩሉ ሰላም እዩ፣ ነቲ ባንኪ ክፈቶ፣ ነቲ ስብሒ ኣቃጽሎ ኢልኩም ብቕንዕና ንገርዎ። ብኸመይ? ብድቃስ፣ ብህዱእ ጉዕዞ፣ ብጥዑይ ምግቢ። እዚ መስርሕ እዚ ናይ ሓደ ለይቲ ስራሕ ኣይኮነን፣ ዓቕሊ የድልዮ እዩ። ሎሚ ጀሚረ ጽባሕ ክቐጥን ኣለኒ ኣይትበሉ። ሰውነትኩም ንዓመታት ዝኣከቦ ነገር ንምእላይ ግዜ ይወስደሉ እዩ። ግን ሓንሳብ እቲ ኮርቲዞል ምስ ተቆራረጽኩምዎ ህይወትኩም ብምሉእ እዩ ዝቕየር። ቀሊል ከም ዝኾነ ይስምዐኩም ይኸውን፣ ግን እቲ ዝኸበደ ነገር ምጅማር እዩ። ሎሚ ጀምሩ። ናይ ሎማዓንቲ መደብ ጥዕና እዚ ይመስል። ብኻልእ መደብ ጥዕና ክሳብ ንራኸብ ሰላም ጽንሑ።